ሃሌሉያ። ዋው፣ ኢየሱስ ጎይታ እዩ። ኣነ ዝበልኩሲ ኢየሱስ ጎይታ እየ ኢለ፣ ካልእ ምንም ኣይበልኩን። ኣሜን ዶ? ኢየሱስ እንታይ እዩ? ኣብ ሰማይ ጎይታ እዩ፣ ኣብ ምድሪ ጎይታ እዩ፣ ኣብ ትሕቲ ምድሪ ኸዓ እንታይ እዩ? ኣሜን። ሃሌሉያ። ሎሚ ኸዓ እዚ ንግሆ እዚ እግዚኣብሔር ስለ ዝሃበና ንኣምላኽ ነመስግኖ። ሎሚ ኸዓ እግዚኣብሔር ክዛረበና እዩ። ኣሜን፣ ኣሜን። እቲ ጎድንኻ ዘሎ ሰብ ኣምላኽ ክዛረበካ እዩ በልዎ። ኣምላኽ ኣብ ዘመናት ኩሉ እናተዛረበ ዝመጽእ ኣምላኽ እዩ። ኣምላኽ ሓንሳእ ይዛረብ ኢሉ መጽሓፍ ቅዱስ። ኣነ ኸዓ ክንደይ ሳዕ ሰማዕኹ? እግዚኣብሔር ይመስገን። ስለዚ ኣምላኽ ኩሉ ሻዕ ተዛራባ እዩ። ከም እግዚኣብሔር ዝበለ ኣምላኽ ተዛራባ ኣምላኽ የለን። እንዲያውም እግዚኣብሔር ዘዳግም ትዝክርዎ እንዲኹም፣ ዘዳግም እግዚኣብሔር ደጊሙሎም እዩ። ዘዳግም ማለት ምድጋም ማለት እዩ። ነቲ ዝሓለፍዎ እዩ ደጊሙሎም። ሕጂ እግዚኣብሔር ከይንርስዕ ኢሉ እንታይ ይገብረልና እዩ? ይደግመልና፣ ይደጋግመልና እዩ። እግዚኣብሔር ይዛረብ እዩ። ንሕና ኢና ዘይነስተውዕል እምበር ኣምላኽ ኣብ ዘመናት ኩሉ እንዳተዛረበ ዝመጽእ ኣምላኽ እዩ። ኣብ ሓድሽ ኪዳን ክዛረብ ከሎ ዕብራውያን ከምዚ ኢሉ፣ ኣብቲ መጠረሽታ ዘመን ከዓ ንዓና በቲ ወራሲ ኩሉ ዝገበሮ ወዱ ገይሩ እንታይ ገበረና ኢሉ? ናይ መጠረሻ ናይ እግዚኣብሔር ዘረባ ክርስቶስ የሱስ እዩ። ኣታ ኣሜን በለኒ ግዲ የብልካ። ኣምላኽ መጠረሻ ዘረብኡ ብክርስቶስ ወዲእዎ እዩ። ኩሉ ኣብ ክርስቶስ ተጠቕሊሉ እዩ። ብዘሎ ምልኣት መለኮት ብስጋ ሓዲርዎ ኢሉ መጽሓፍ ቅዱስ። ኣብኡ ብዘሎ ምልኣት ከዓ እንታይ ገይኑ ኢሉ? ማሳዳላቫንያ። ስለዚ ክርስቶስ ምልኣት ናይ ኣምላኽ እዩ። ክርስቶስ ናይ ብዘሎ ናይ እግዚኣብሔር ኣቦ፣ ናይ መንፈሳዊ ዓለም፣ ናይ መለኮት ዓለም ጠቕሊሉ ሒዙ እዩ ናባና መጺኡ። ጽንቅቕ ኣቢሉ እግዚኣብሔር ሂቡና። እስኪ ጽንቅቕ በሉ። ክርስቶስ ናይ መጠረሻ ህያው እዩ። እግዚኣብሔር ዝተባረኸ ይኹን። ሃሌሉያ። እቲ ኤፌሶን ክነጽንዖ፣ ኤፌሶን ብጣዕሚ ጥዑም መልእኽቲ እዩ። ኣሜን። ስለዚ ኤፌሶን ኢና ነጽንዕ ዘለና። ኣነ ናብኡ ትንክፍ ኣቢለ ናብ ናይ ሎማዓንቲ መልእኽተይ እየ ክኸይድ። ግን ብክርስቶስ እዩ ኩሉ ተገይሩ እዩ ዝብል። ኣብቲ ቀዳማይ ምዕራፍ ክተንብብዎ ከለኹም ኤፌሶን ብኡ ሕድገት ሓጢኣት ዝገበረ፣ ብኡ ካብ ጸልማት ናብ ብርሃን ዘውፃና እንዳበለ ኩሉ ብኡ፣ ብኡ፣ ብኡ እንዳበለ እዩ ዝኸይድ። ብዘይካ ክርስቶስ ካልእ የለን እስኪ በሉ። ግዲ የብልኩም እንዳሓንጎም በሉ። ብዘይካ ክርስቶስ ካልእ የለን በሉ። ካብ ጸልማት ናብ ብርሃን ዝወፀና ብመን እዩ? ገለገለ ሰብ ኣነ እኮ ደሓን እየ፣ ኣብ ቀረባ እየ ነይረ ይብል። ማለት ሲ ቀረባ እየ፣ ኖ፣ ከምኡ ዝበሃል የለን። ቀረባ ዝነበረ ሰብ የለን። ብበደልኩምን ብኣበሳኹምን ምዉታት ከለኹም ሲ ኢልና፣ ቀረባ ዝነበረ ሰብ የለን። ኩላትና ርሑቕ ኢና ነይርና። ብክርስቶስ ግና እንታይ ገይሩና? ኣቕሪብና። ክርስትና ባይዘወይ ብልጭታ እዩ ምሽ? ሕጂ ሰባት፣ ገለገለ ሰባት ንምንታይ እዮም ዘየገልግሉ? ንምንታይ እዮም ቤተክርስትያን ዘይመፁ? ንምንታይ እዮም ብዙሕ መስዋእት ዘይስውኡ? ንምንታይ እዮም ንብል ምሽ? ባይዘወይ ክርስትና ብልጭታ እዩ። ብመጠን ዝተብልጭ ዝበለልካ ኢኻ ተገልግል። ኣታ ኣሜን እንደበሉ። ሎሚ እኮ ተረዲእና ስለ ዘሎ ኢና ቤት ኣምላኽ ዘለና። እምበር እኮ ክንሰርሕ እኮ ምኽኣልና ነይርና። ብዙሕ ነገር ክንገብር ምኽኣልና። ግን እታ ረኺብናያ ዘለና ብርሃን፣ እታ ሒዛትና ዘላ ብርሃንስ ናበይ ኣምጻትና? ናብ ቤት ኣምላኽ ጎይታ ኣምጻትና። ሕጂ እቲ ብርሃንና እንዳዓበየ ምስ ከደ ከዓኒ ምውፋይና ኸ እንዳዓበየ ይኸይድ። ምውሃብና እንዳዓበየ ይኸይድ። ምግልጋልና እንዳወሰኸ ይኸይድ። ስለዚ ኩሉ ሻዕ ንእግዚኣብሔር ከም ዝበሎ ብርሃንካ ኣብርሃለይ ይበልዎ። ብመጠን ዝበርሃልካ ኢኻ ተገልግል፣ ብመጠን ዝበርሃልካ ኢኻ ትመላለስ፣ ብመጠን ዝበርሃልካ ኢኻ ትጽሊ፣ ብመጠን ዝበርሃልካ ኢኻ መንፈሳዊ መስዋእቲ ትገብር። ኣሜን። ሃሌሉያ። ብክርስቶስ እንታይ ኢና? እቲ ናይ ኤፌሶን መልእኽቲ እቲ ራብዓይ ምዕራፍ ሒዝናዮ ዘለና ፓስተር ብቐዳማይ ትንክፍ ዘበሎ፣ እቲ ጥቕሉል ኣርእስቱ እንታይ እዩ? ብክርስቶስ ሓደ ኢና እዩ ዝብል። ብመን? ብክርስቶስ እስኪ በሉ። ብክርስቶስ እንታይ ኢና? ሓደ። ሓደ ትግርኛ ስለ ንዛረብ ኣይኮናን ሓደ ኮይንና። ወይ ደቂ ሓደ ዓዲ ስለ ዝኾንና ኣይኮናን ሓደ ኮይንና። ብመን ኢና ሓደ ኮይንና? ብክርስቶስ እንደበሉ። ኣሜን። ብክርስቶስ ኢና ሓደ ኮይንና። እቲ ኣብ መስቀል ዝተኸፍለ ዋጋ ናይ ክርስቶስ እዩ ሓደ ገይሩና። ስለዚ ሓድነት መጀመርያ ዝጅምር ብመን ሓደ ከም ዝኾንና ክርዳኣና ክኽእል ኣለዎ። እግዚኣብሔር ዝተመስገነ ይኹን። ብክርስቶስ ኢና ሓደ ኮይንና፣ ብክርስቶስ ኢና ከዓ ንነብር፣ ብክርስቶስ ኢና ከዓ ንመላለስ። እግዚኣብሔር ዝተመስገነ ይኹን። ስለዚ ናይ ሎም መልእኽተይ ናይ ሎም መልእኽተይ ናብ ከረን ብሕብረት ምድያብ። ኣሜን በል፣ ግዲ የብልካ። ቀስ ኢሉ ክርዳእካ ይድሓነ። ብመን? ብክርስቶስ ጌርካ ብሕብረት ናበይ ምድያብ? ናብ ከረን ምድያብ። ብሕብረት ናብ ከረን ምድያብ እስኪ በሉ። ብሕብረት ናብ ከረን ምድያብ በሉ። ሕጂ ረኣዩ፣ ኣብ መጽሓፍ ቅዱስ ከረን ናይ ክብሪ ቦታ እዩ። ከረን ናይ ትምህርቲ ቦታ እዩ። ከረን ናይ ጸሎት ቦታ እዩ። ከረን ናይ መስዋዕቲ ቦታ እዩ። ከረን ክብሪ ኣምላኽ ዝግለጸሉ ቦታ እዩ። ከረን እግዚኣብሔር መንነቱ ዝገልጸሉ ቦታ እዩ። ከረን እግዚኣብሔር ምስ ህዝቡ፣ ምስ ደቁ ዝራኸበሉ ቦታ እዩ። እግዚኣብሔር ዝተመስገነ ይኹን። ስለዚ ሕጂ ኣብዚ በፂሕና ኣለና፣ ግና ብሕብረት ናበይ ክንድይብ ይግባአና እዩ? ናብ ከረን ክንድይብ ይግባአና እዩ። ብሕብረት ናብ ከረን ምድያብ። ኣምላኽ ዝተመስገነ ይኹን። በይንኻ ኣይተስልጥን ኢኻ በሎ ነቲ ጎንኹም ዘሎ ሰብ። ስለዚ መጽሓፍ ቅዱስ ንሕብረት ብጣዕሚ፣ ብጣዕሚ እንታይ ዝገብሮ? ዋጋ ዝህቦ፣ ቫልዩ ይህቦ እዩ ሕብረት። እግዚኣብሔር ንሕብረት ትዝክሩ እንዲኹም፣ ዘፍጥረት ቀዳማይ ምዕራፍ እኮኒ ኣምላኽ ሲ ብዘሎ ፈጢሩ፣ ብዘሎ ነገር ፈጢሩ፣ ኩሉ እንስሳ ፈጢሩ፣ ሰማይ ምድሪ ፈጢሩ፣ ንምድሪ ዘድልያ ዘበለ ኩሉ ገይሩላ። ምስ ገበረላ ሓደ ንኣዳም ከዓ ፈጢርዎ። ንኣዳም ኮፍ ምስ ኣበሎ ግን እዚ ኩሉ ፍጥረት፣ እዚ ኩሉ እንስሳ፣ እዚ ኩሉ እፅዋት ንኣዳም እንታይ ክገብሮ ኣይከኣለን? መሳርሕቲ ክኸውን ኣይከኣለን። ሓወይ መሳርሕተይ ኢኻ እስኪ በልዎ። ድሓር እንታይ ኢሉ? ኣዳምሲ በይኑ ክኸውን ጽቡቕ ኣይኮነን ኢሉ ንመን ኣምጺዋ? ንሄዋን ኣምጺዋ። እግዚኣብሔር ዝተመስገነ ይኹን። ኣሜን። ኣምላኽ ሕብረት ይፈቱ እዩ። ኣብ ሕብረት ከዓ በረኸትን ህይወትን እንታይ ገይረ ኣለኹ ኢሉ? ኣዚዘ ኣለኹ ኢሉ። ካብቲ ኣብ ግልና ንረኽቦ በረኸት ንላዕሊ ኣብ ሕብረት ከዓ እግዚኣብሔር እንታይ ኣለዎ? በረኸት ኣለዎ፣ ህይወት ኣለዎ። እግዚኣብሔር ዝተመስገነ ይኹን። ስለዚ ብሕብረት ክንዓይ ይግባአና እዩ። ክርስትና ናይ ሕብረት ይብለካ ኣለኹ ኣነ። ክርስትና ናይ ጋንታ እዩ፣ ናይ ቡድን ጉያ እዩ። በይንኻ በቃ ወፂኻ ትኸዶ ነገር ኣይኮነን። ብሕብረት እዩ ዝዕየ። እታ መንግስቲ ናይ ሕብረት መንግስቲ እያ። እቲ ዕላማ ናይ ሕብረት ዕላማ እዩ። ኣምላኽ ዝተመስገነ ይኹን። ኣሜን። ማቴዎስ ምዕራፍ 17፣ ኩላትና ኣብኡ ነውፃዮ እሞ ምዕራፍ 17 ማቴዎስ ኣብኡ ኩላትና ንፈልጦ ሓደ ታሪኽ ኣሎ። እግዚኣብሔር ዝተመስገነ ይኹን። እዚ ታሪኽ እዚ፣ ጎይታ የሱስ ክርስቶስ ንጴጥሮስ፣ ንያዕቆብ፣ ንዮሃንስ ሒዝዎም ናበይ ከይዱ ብለና? ናብ ከረን ደየበ እስኪ በሉ። ሕጂ ራእዩ እግዚኣብሔር ጎይታ የሱስ ክርስቶስ፣ ንጴጥሮስ፣ ንያዕቆብ፣ ንዮሃንስ ሒዝዎም ናብ ከረን ደይቡ። ኣብቲ ከረን እንታይ እዮም ገብሩ ነይሮም? ይጽልዩ እዮም ነይሮም። እንዳጸለዩ ከለዉ ኮላይ፣ ኩላትና ከም ንፈልጦ፣ እንዳጸለዩ ከለዉ ከዓ ሓደ ነገር ኮይኑ፣ ኣምላኽ ዝተመስገነ ይኹን። ናብ ከረን ክድይብ ከለኻ ሓደ ነገር ክኸውን እዩ። ኣነ ኖ፣ ኣሜን በለኒ። ሓደ ነገር ክኸውን እዩ። ኣብ ከረን እግዚኣብሔር ስብሑ መኣዲ ዳልዩ ኣሎ። ኣብ ከረን እግዚኣብሔር ክብሪ ዳልዩ ኣሎ። ኣብ ከረን እግዚኣብሔር ጸጋ ዳልዩ ኣሎ። ኣብ ከረን እግዚኣብሔር ምልዋጥ ኣዳልዩ ኣሎ። ኣብ ከረን እግዚኣብሔር ክብሪ ኣዳልዩ ኣሎ። ብደንብ ክብሪ ሃቦ ንእግዚኣብሔር፣ እግዚኣብሔር ክብሪ ሃቦ። ዝተመስገነ ይኹን። ሕጂ ረኣዩ፣ ጎይታ የሱስ ክርስቶስ ናይ ከረን ልምዲ ነይርዎ እዩ። ናይ ከረን እንታይ ነይርዎ? ልምዲ ነይርዎ እዩ። ንበይኑ ኸዓ ናበይ ይድይብ ነበረ ብለና? ናብ ከረን ክጽሊ ይድይብ ነበረ ይብለና። ከገልግል ውዒሉ በይኑ ኸዓ ናብ ከረን ደይቡ እንታይ ይገብር ነይሩ? ይጽሊ ነይሩ። ሕጂ እቲ ከረን ዝብል ብናይ ሓድሽ ኪዳን ሓሳብ ጸሎት ምዃኑ ተረድእዎ። ናብ ከረን ምድያብ ማለት ሕጂ ንድይቦ ከረን የለን። ኣሜን። ሓድሽ ኪዳን ንድይቦ ከረን የለን። ግና እቲ ሓሳብ እንታይ እዩ? ቦታ ጸሎት፣ ስፍራ ጸሎት፣ ምስ እግዚኣብሔር ንዛረበሉ ቦታ ማለተይ ምዃኑ ኣብ ግምት እንዳእተኹም ትስምዑን ኢኹም። ኣምላኽ ዝተመስገነ ይኹን። ቀደም ኣብ ገዛውትና ጎቦ ሃንስ ትበሃል ሓንቲ ጎቦ ነይራ። I don't know፣ ትርሓስ ኣይትፈልጣን እያ። መን ኣሎ ካልእ ወዲ ገዛውተይ? የለን፣ ለምለም የላን። ሶ እዛ ጎቦ ቀደም ንዓና በቃ ዓባይ ጎቦ እያ ትመስለና ነይራ። ስለዚ ሎም እንድሕር ከይዱ ዝደይብዋ ሰብ መፅዩ በሎም ጎቦ ሃንስ ደይበ። እታ ጎቦ እኮ ክንዲዚኣ እያ ትኸውን በቃ። ግን ንዓና ቀደም ዓባይ ጎቦ እያ ትመስለና ነይራ። ንክንድይባ ጸገም እዩ ነይሩ። ሎሚ ግን ሳላ ክርስቶስ ንድይቦ ጎቦ፣ ንኸዶ ደብሪ፣ ንወጾ ጎቦ የብልናን። ክርስቶስ ኣብ ልብናን ኣብ ኣፍናን ኣብ ውሽጥናን እንታይ እዩ? ቀረባ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ስለዚ ከረን ናይ ጸሎት ቦታ ምዃኑ እንዳሰማዕኹምኒ፣ ሕጂ እንታይ ገይሩ ጎይታ የሱስ ክርስቶስ? ሒዝዎም ናበይ ከይዱ? ናብዚ ቦታ እዚ ከይዱ። እንዳጸለዩ ከለዉ ኮላይ ሓደ ነገር ኮይኑ። ቅድሚኡ ግን ሓደ ክነግረኩም። ቅድሚኡ እዚ ታሪክ እዚ ኣብ ውሽጢ ክልተ ሰሙን እዩ ኮይኑ። እታ ቀዳመይቲ ሰሙን ጎይታ የሱስ ክርስቶስ ኣብቲ ምዕራፍ ከድና እንድሕር ርኢናዮ፣ ሕሙማት ይሕዊ ነይሩ፣ ኣጋንንቲ የውፅእ ነይሩ፣ ለምጻማት የንጽህ ነይሩ። ትዝክርዋ? ታስታ 12 ዓመት ጀሚሩ ደም ዛሕዛሕ ዝብላ ዝነበረ ሰበይቲ ኣብያ ተፈዊሳ፣ ኣብቲ ሰሙን እቲኣ ተፈዊሳ። ያኢሮስ ጓሉ ኣብያ ተፈዊሳ። ብዙሕ ተኣምራት ይገብር ነይሩ። ሄሮዶስ ንባዕሉ እዚ መን እዩ? መን እዩ እዚ ተኣምራት ዝገብር ዘሎ? ምናልባት ዶ ዮሃንስ ካብ ሞት ተንሲኡ ይመጽእ ኮይኑ ኢሉ ስጋዕ ዝሓስብ ኮይኑ ይብላ። ሕጂ ኣብቶም ሃዋርያት ኣብቲ ህዝቢ ሓደ ወረ ተነዚሑ ወይ ድማ ሓደ ዕላል መጽዩ። ገሊኦም ዮሃንስ እዩ ይብሉ፣ ገሊኦም ኖ ኖ ዮሃንስ ኣይኮነን እዚ ኤልያስ እዩ ይብሉ። ኖ ኖ ኖ ኤልያስ ኣይኮነን፣ ገለ ካብ ነቢያት እዩ ይብሉ። ሕጂ ብዙሕ ነገራት ይኸውን ነይሩ፣ ይውረ ነይሩ። ጎይታ ኸ ሰሚዕዎም ፈሊጥዎ እዚ ነገር እዚ። ስለዚ ሓደ ነገር ክገብር ነይርዎ። እቶም ሃዋርያት ወላ እንዳሰዓብዎ ከለዉ ሲ ኣብቲ ውሽጦም ኣብቲ ምርድኦም ሲ ሓቀኛ ዝኾነ ምርዳእ ኣይረኸቡን ነይሮም። መን እዩ እዚ ነገር እዚ ዝገብር ዘሎ? እቲ ብዙሕ ሰብ ዘዕልሎ ዕላል ሓደ ሓደ ግዜ እንታይ ይገብረካ እዩ? ይወስደካ እዩ ምሽ? ዋላ ነቲ ዝኣመንካዮ ሓቂ ሲ ነነይ የብሎ። ምክንያቱ ኣብቲ ዝውረ ዘሎ ገሊኦም ዮሃንስ እዩ፣ ገሊኦም ኤልያስ እዩ፣ ገሊኦም ሙሴ እዩ፣ ገሊኦም ሓደ ካብ ነቢያት እዩ እንዳበሉ ስለ ዝዛረቡ ዝነበሩ፣ ሕጂ ክርስቶስ ሓደ ነገር ክገብር ነይርዎ። ኣብታ ሰሙን እቲኣ ከምዚ ኢሉ ሓቲትዎም፣ ሰባት ንዓይ መን ይብሉኒ ኢሉ ሓቲትዎም። ንሳቶም ከዓ ገሊኦም ኤልያስ ይብሉኻ፣ ገሊኦም ዮሃንስ ይብሉኻ፣ ገሊኦም ሓደ ካብ ነቢያት ይብሉኻ፣ ገሊኦም ከዓ ገለ ይብሉኻ ኢሎሞ። እስኻትኩም ከ መን ትብሉኒ ኢልዎም። ሕጂ ዘገድስ ናታትኩም እዩ። ምክንያቱ ንሳቶም ናይታ ቤተክርስትያን እንታይ እዮም? ዓንዲ ኣዕኑድ እዮም። እቶም ሃዋርያት ሲ ናይቲ ዝመጽእ ዘሎ ናይ ሓድሽ ኪዳን መምሃራን እዮም። ስለዚ ክርድኦም ኣለዎ፣ ክስወጦም ኣለዎ። ናብ ሕብረት ተዳ ከምፅና ኮይኖም እቶም ቀንዲ እቶም ኣውራ እታ ክገብርሎም ክፈልጡ ኣለዎም። ንስኻትኩም ከ መን ትብሉኒ? ጴጥሮስ ከምዚ ኢልዎ፣ እስኻ ወዲ ህያው ኣምላኽ ኢኻ። ኣሜን። ጎይታ ከምዚ ኢልዎ፣ ጴጥሮስ እዚ ነገር እዚ መን ይገሊጽልካ ኢልዎ? ናይ ሰማይ ኣምላኽ መንፈስ ቅዱስ ይገሊጽልካ ኢልዎ። ግን ጎይታ ኣይዓገበን፣ ኣይዓገበን። ምክንያቱ ሓደ ከስርጸሎም ዝደለየ ትምህርቲ፣ ንውሽጦም ድማ ክእትዎ ዝደለየ ትምህርቲ ስለ ዘሎ፣ ኣብታ ካልኣይቲ ሰሙን፣ ኣብታ መጀመርታ ሰሙን ሽዑ ከምዚ ኢሉ፣ ድሕሪ ሽዱሽተ መዓልቲ ድማ የሱስ ንጴጥሮስ፣ ንያዕቆብ፣ ንዮሃንስ ሓውን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኡ ድማ ትርኢቱ ተለወጠ። ገጹ ከም ጸሓይ ኣብርሀ፣ ክዳውንቱ ኸዓ ከም ብርሃን ጻዕደወ። እዚ ሕጂ ርእዮሞ ዘይፈልጡ ተኣምራት እዩ። ተለማሚዶሞ ዘይፈልጡ እዩ። ሕሙማት ክሕዉ ርእዮም ኣለዉ። ኣጋንንቲ ከውፅእ ከሎ ርእዮም ኣለዉ። ዝሞተ ከተስእ ርእዮም ኣለዉ። እንዲያውም ኣብቲ ምዕራፍ ን5,000 ሰብ እንታይ ገይሩ ኣሎ? መጊቡ ኣሎ፣ ርእዮሞ ኣለዉ። ክምግብ ከሎ ርእዮሞ ኣለዉ። ኣብዚ ግን ሓድሽ ተመክሮ እዩ። ክብሪ ንእግዚኣብሔር ይኹን። ናብ ከረን ክትድይብ ከለኻ ሓድሽ ነገር ክትረክብ ኢኻ። ኣሜን በለኒ ግዲ የብልካን። ናብ ከረን ኣምላኽ ክትድይብ ከለኻ ሓድሽ ምግላጽ ክትረክብ ኢኻ። ናብ ቦታ ጸሎት ክትመጽእ ከለኻ ዘይተለማመድካዮ ዘይበጻሕካዮ ደረጃ ክትበጽሕ ኢኻ። ምኽንያቱ ኣብኡ ናይ እግዚኣብሔር ክብሪ ኣሎ፣ ኣብኡ ናይ እግዚኣብሔር ፈውሲ ኣሎ። ሓድሽ ነገር። እቲ ሕሙማት ጥራይ ዝሕዊ ዝነበረ የሱስ ሲ፣ እቲ ንዓሳን ንሕምባሻን ባሪኹ ዘብዝሕ ዝነበረ የሱስ ሲ ተለዊጥዎ። ክዳውንቱ ተለዊጡ፣ ነብሱ ተለዊጡ፣ ህይወቱ ተለዊጡ፣ ተለዊጡ በቃ ካልእ ሰብ ኮይኑ። ኣሜን። ኣብ ከረን ለውጢ ኣሎ፣ ኣብ ከረን ምሕዳስ ኣሎ። ኣብ ከረን ዘይተለማመድካዮን ዘይበጻሕካዮን ደረጃ ክትበጽሕ ኢኻ። ኣብ ስፍራ ጸሎት ክትመጽእ ከለኻ፣ ኣብ ቦታ ጸሎት ክትመጽእ ከለኻ፣ ብሕብረት ናብ ጸሎት ቦታ ክትመጽእ ከለኻ፣ ቅድሚ ሕጂ ዘይበጻሕካዮ ደረጃ ክትበጽሕ ኢኻ። ቅድሚ ሕጂ ዘይረኣኻዮ ክትርኢ ኢኻ። ቅድሚ ሕጂ ዘይጠዓምካዮ ክትጥዕም ኢኻ። ቅድሚ ሕጂ ዘይተመኮርካዮ ክትምከር ኢኻ። ሃሌሉያ። መንፈስ ቅዱስ ክምላእ ከለኹ ኣነ ኣብ ቃለ ህይወት ሓንቲ ካብ ኣሜሪካ ዝመፀት ማርያ ገለ ትበሃል ሰበይቲ፣ ናይ ፈውሲ ናይ ምልኣት መንፈስ ቅዱስ ዘለዋ ሰበይቲ፣ ምናልባት ኣብቲ እዋን ትነበርኩም ትዝክሮ፣ ኣብ ቃለ ህይወት ዝበሃል ቤተክርስትያን ዓብ ዝኾነ ክሩሴድ ትገብር ነይራ። ብዙሓት ይፍወሱ፣ ብዙሓት መንፈስ ቅዱስ ይምልኡ፣ ብዙሓት ይፀናንዑ፣ ብዙሕ ነገር ይኸውን ነይሩ። ንሕና ከዓ ክንምላእ ኢልና፣ መንፈስ ቅዱስ ክንምላእ ኢልና ከይድና። እቶም ኣዕሩኽተይ ኩሎም ተመሊኡ፣ ብልሳን እንዳጸለዩ ተመሊሶም። ኣነ ተመላእኹን ኣይጸለኹም ብልሳን። ድሓር ካብ ቸርች፣ ካብ ጸሎት፣ ካብ ኣገልግሎት፣ ካብ ኩሉ ገዲፈ ገዛይ ኮፍ ኢለ ኣይከይድን። እሳቶም ተመሊኦም ኣነ ዘይምልኣሉ ምኽንያት እንታይ ኢለ ገዛይ ኮፍ ኢለ። ኣብ ገዛኻ ኮፍ ኢልካ ካብ እግዚኣብሔር ኮብሊልካ ዝመጽእ ነገር የለን። ናብ ቦታኻ ተመለስ። ኣሜን። ናብ ስፍራኻ ተመለስ በልዎ እስኪ። ናብ ስፍራኻ ተመለስ በልዎ። ናብ ቦታኻ ተመለስ በልዎ። ኣሜን። ድሓር እቶም ኣሕዋት ቀደም መቸም ድሕር ቸርች ዘይመጺኻ ገዛኻ ሰብ መሊኣ ኣላ ማለት እዩ። ሰንበት ገዛኻ ሰብ መጺኡ ኣሎ ግድን። ወይ ክልተ ወይ ሰለስተ ወይ መዘምራን ወይ ጸለይቲ ገለ መጺኦም ኣለዉ። ኣየት ናይ ቀደም እኳ ጥዕም ነበር። ድሓር ተመሊሰ ኤኒወይ። እታ ቀዳመይቲ መዓልቲ ተመለስኩላ ሰንበት ዝዝክሮ፣ ናብ ጸሎት ነይርና፣ ናብ ቸርች እናጸለና ከለና ናይ እግዚኣብሔር ክብሪ ናብ ህይወተይ መጺኡ። መንፈስ ቅዱስ ንመጀመርያ ግዜ ድምፂ ኣምላኽ ሰሚዐ። መንፈስ ቅዱስ ከምዚ ኢልኒ፣ ነቲ ኣገልጋሊ ከይድካ ኢድካ ኣንብረለይ በሎ ኢልኒ። እንታይ ማለት ምዃኑ ኣይፈልጥን እየ። ይዛረበኒ ኣይፈልጥን እየ፣ ኣይርድኣንን እዩ። መንፈስ ቅዱስ ከዓ ንዑ ከዓ ይዛረቦ፣ ከይድካ ኢድካ ኣንብረሉ ይብሎ። እሱ ከዓ ምእዛዝ ኣብዩ። ምክንያቱ ኢዱ እንተንቢሩለይ መንፈስ ቅዱስ ክምላእ እየ፣ ብልሳን ክጽልየ መሬት ሓዊ ክትከውን እያ። ዘለናዮ ቦታ ከዓኒ ኣይምችእን እዩ። ሓደ ተሲአ ከይደ ከምዚ ሰማዕ ኣለኹ ኢለዮ። ኣነስ እግዚኣብሔር ከምኡ እንዲ ዝብለኒ ዘሎ እሞ ኢድካ ኣንብረለይ። ኢዱ ከንብረለይን መንፈስ ቅዱስ ክምላእን ብልሳን ክጽልን ሓንቲ ኮይኑ መሬት ክልተ ኮይና። ሃሌሉያ። መቀዳማይ ንሸዊት ነግሮ ነይረ። 4 ሰዓት ጸልየ ብልሳን። ኣውፂኦም ናብ ገለ ገዛ ዓፂኦምኒ። ምክንያቱ ፕሮግራም መዘምራን ክላመዱ ኣለዎም። ኣብ ሓንቲ ገዛ ኢና ኩላ ንገብራ፣ ኣብኣ ፕራክቲስ፣ ኣብኣ ንፅሊ፣ ኣብኣ ነምልኽ ኢና። ኣውፂኦም ኣብ ክሽነ ዝመስል ገዛ ዓፂኦም ንቡ። ኣብኡ 4 ሰዓት ጸልየ። ማላቬንያ ሶፕራዚዳ ኢላ በቃ። የሱስ ጎይታ እዩ። ሪኻ ኣለኻ፣ ናብ ጸሎት ክትመጽእ ከለኻ ዘይተለማመድካዮ ክብሪ ክትረክብ ኢኻ ብለካ ኣለኹ ኣነ። ዘይበጽሕኻዮ ደረጃ ክትበጽሕ ኢኻ ብለካ ኣለኹ። እግዚኣብሔር ክራኸበካ ይብለካ ኣለኹ። ክሳብ እዛ መዓልቲ እዚኣ እጽሊ ኣለኹ ብልሳን። ኣምላኽ ሽሙ ይባረኽ። ሃሌሉያ። ቦታ ጸሎት ናይ ለውጢ ቦታ እዩ። ኣብ ከረን ለውጢ ኣሎ። ኣብ ከረን ብሕብረት ክትመጽእ ከለኻ እግዚኣብሔር ንሓውኻ ይዛረቦ፣ እግዚኣብሔር ንሓፍትኻ ይዛረባ፣ እግዚኣብሔር ንዓኻ ይዛረበካ፣ እግዚኣብሔር ነቲ ይዛረቦ። ጸጋ ትማቐል። ክብሪ ንኣምላኽ ይኹን። ኣሜን። የሱስ ክርስቶስ ጎይታ እዩ። መልእኽተይ ንሱ ይኮነን። ናብቲ ቦታ ምስ ደየቡ፣ ናብቲ ቦታ ምስ ከዱ፣ ምስ ተለወጡ ግና እቲ ትማሊ ዮሃንስ እዩ ዝመስል፣ ያዕቆብ እዩ፣ ሙሴ እዩ ዝመስል፣ ኤልያስ እዩ ዝመስል ዝብልዎ ዝነበሩ፣ ዝብሉ ዝነበሩ ሃዋርያት ኤልያስን ሙሴን ሲ ምስ የሱስ ክርስቶስ ክዘራረቡ ከለዉ፣ ምስኡ መጺኦም ድማ ገጽ ንገጽ ሪኦም ድማ ክሰግዱ ከለዉ፣ ምስኡ ድማ ክዘራረቡ ከለዉ ምስ ረኣይዎም ጴጥሮስ ካብ ቁጽጽር ወጻኢ ኮይኑ ዘይተጸበዮ። ምኽንያቱ ሙሴ ማለት ኣብ ኣይሁድ እቲ ናይ መጠረሽታ ነቢ እዩ። ሙሴ ማለት ኣብ ኣይሁድ፣ ሙሴ ማለት ኣብ እስራኤላውያን እስኻ ጥራይ ተዛረበና ከም እግዚኣብሔር ስጋዕ ዝርእይዎ ንሙሴ እንታይ ገብርዎ ነይሮም እዮም? ይፈርህዎን የምልኽዎን ነይሮም እዮም። ዛትስ ዋይ እግዚኣብሔር ንሙሴ እንታይ ገይርዎ? ሓቢእዎ። እስራኤላውያን ኣይኮነን ዶ ኢድ ኣምላኽ ዝረኣይሉ ሰብሲ ነቶም ብወርቆምን ብሰዓቶምን ኣንዲዶም ዝደኮንዎ ኣማልኽቲ ከማን ክሰግዱ ቀሊል እዩ። ሙሴ ግዳይ ክብሪ ኣምላኽ ዝረኣይሉ፣ ባሕሪ ክመቅል ዝረኣይዎ፣ ኢድ እግዚኣብሔር ዝረኣይሉ። ኤልያስ ከዓ ኤልያስ እዩ። እግዚኣብሔር ዝተመስገነ ይኹን። ኣብዚ ቦታ እዚ እቲ ሓቀኛ ዝኾነ መንነት ናይ የሱስ ክርስቶስ ንሃዋርያት፣ ነቶም ኣዕኑድ መሰልቲ፣ ነቶም መራሕቲ፣ ነቶም ቀዳሞት፣ ነቶም ናይ ቤተክርስትያን ሰረትቲ ዝኾኑ ሰባት እግዚኣብሔር ብወዱ ብየሱስ ክርስቶስ ገይሩ እንታይ ገይሩሎም? ገሊጹሎም። ኣነ ካብ ሙሴ ይዓቢ እየ። ኣብ ቦታ ጸሎት ክትመጽእ ከለኻ እቲ ዓቢ መን ምዃኑ ክትፈልጦ ኢኻ። ኣብ ስፍራ ጸሎት ክትመጽእ ከለኻ እቲ ዓቢ፣ እቲ ልዕሊ ኩሉ መን ምዃኑ እንታይ ክትገብር ኢኻ? ክትፈልጥ ኢኻ። ካብ ኤልያስ ከም ዝዓቢ፣ ካብ ሙሴ ከም ዝዓቢ። ኣሜን ዶ? ተራእዩ ኤልያስን ሙሴን እዮም። እዞም ሰባት እዚኣቶም ሞት ዘይረኣዩ ሰባት እዮም። ሞት ከይረኣዩ ዝተወስዱ ሰባት እዮም። እሞ ከዓኒ ኣብ እስራኤላውያን ከዓኒ ከም ሕግን ከም ነቢያትን ዝፍለጡ እዮም። ሙሴ ናይ ሕጊ ምሳሌ እዩ ኣብ እስራኤል። ኤልያስ ከዓ ናይ ነቢያት ምሳሌ እዩ። ነቢያትን ሕግን እዮም ኣብኡ ዘለዉ። ካብኣቶም ይዓቢ እየ ኣነ፣ ካብ ነቢያት ይዓቢ እየ፣ ካብ ሕጊ ይዓቢ እየ። ክብሪ ንኣምላኽ ይኹን። ኣብ ስፍራ ጸሎት ብሕብረት ክንመጽእ ከለና፣ ኣብ ስፍራ ጸሎት ብሕብረት ክንመጽእ ከለና፣ እቲ ዓቢ መን ምዃኑ ክንፈልጦ ኢና። እቲ ንእሽተይ ተገሊጽልና ዘሎ ብርሃን እንዳዓበየ እንዳወሰኸ ክኸይድ እዩ። ኣሜን እንዶ በለኒ። እታ ንእሽተይ ረኺብካያ ዘለኻ ብልጭታ ክትዓቢ እያ፣ ክትውስኽ እያ። እዛ ሕጂ ብጽሓትና ዘላ ብርሃን፣ እዛ ሕጂ ረኺብናያ ዘለና ብርሃን ስጋዕ ኣብዚ ብጽሓትና ኣላ። እንዳርኣ ናብ እግዚኣብሔር እንዳቐረብና፣ ናብ ክርስቶስ እንዳቐረብና፣ ናብ መንፈሱ እንዳቐረብና፣ ናብቲ ኸረን እንዳደየብና ምስ ከድና ብርሃንና እንዳዓበየ እዩ ዝኸይድ፣ ምርዳእና እንዳዓበየ እዩ ዝኸይድ። ኣሜን እንዶ በለኒ። ክርስትና እኮ ምዕባይ እዩ። ክርስትና እኮ ምውሳኽ እዩ። ክርስትና እኮ እንዳዓበኻ እንዳወሰካ ትኸደሉ፣ ብሕብረት እንዳዓበኻ ትኸደሉ መድረኽ እዩ። ኣብ ሓደ ቦታ፣ ኣብ ሓደ ፍልጠት፣ ኣብ ሓደ ደረጃ ደው ትብለሉ ኣይኮነን። ኤፌሶን እንታይ ኢሉ ዘሎ? ክሳዕ ምንታይ ክትበጽሕ እዩ ነጊሩና ዘሎ? ክሳዕ ምልኣት ኣምላኽ፣ ክሳዕ ምልኣት ክርስቶስ ክትበጽሕ እዩ ናይ እግዚኣብሔር ጽዋዓ። ንፓስተር ክንመስል ኣይኮናን ተጸዊዕና፣ ንሃዋርያት ክንመስል ኣይኮናን ተጸዊዕና፣ ንኣገልግልትና ክንመስል ኣይኮናን ተጸዊዕና። እንታይ ደኣ? ንክርስቶስ ክንመስል፣ ናብ ምልኣት ኣምላኽ ክንበጽሕ፣ ናብቲ እኹል ሰብኣይ ክንበጽሕ። ኣበይ ኢና ንረኽቦ እዚ? ኣብ ቦታ ጸሎት፣ ኣብ ሕብረት ኢና ንረኽቦ። ኣምላኽ ዝተመስገነ ይኹን። ኣሜን ዶ ክሰምዕ? ከረን እግዚኣብሔር ናይ ክብሪ ቦታ እዩ። ከረን እግዚኣብሔር መስዋዕቲ ኣለዎ። ከረን እግዚኣብሔር ምግቢ ኣለዎ። ኣብኡ እግዚኣብሔር መኣዲ ኣዳልዩ ኣሎ። ኣብኡ እግዚኣብሔር ክብሩ ኣዳልዩ ኣሎ። ኣብኡ እግዚኣብሔር ምልዋጥ ኣዳልዩ ኣሎ። ኣብኡ እግዚኣብሔር ፈውሲ ኣዳልዩ ኣሎ። ኣብኡ ሓዊ ኣምላኽ ኣሎ። ኣሜን። ትማሊ ዓርቢ ክንጽሊ ከለና ከምኡ ኢና ንብል ነርና። ኣብኡ ኣብቲ ከረን እዩ ሓዊ ዘሎ። ኣብቲ ኸረን እዩ ምሕዳስ ዘሎ፣ ኣብቲ ኸረን እዩ ምልዋጥ ዘሎ፣ ኣብቲ ኸረን እዩ ንእግዚኣብሔር እንዳመሰልካ ትኸደሉ። ክብሪ ንኣምላኽ ይኹን። ንጸሎት ኣብ ስፍራ ጸሎት ኢኻ ትመሃሮ። ናይ ጸሎት ትምህርቲ የለን፣ ናይ ጸሎት መጽሓፍ የለን፣ ናይ ጸሎት መጽሓፍ የለን። ንጸሎት ኣብ ስፍራ ጸሎት ኢና ንመሃሮ። ንጸሎት ኣብ ቦታ ጸሎት ኢና ንመሃሮ። ኣብኡ ኢና ንለማመዶ፣ ኣብኡ ኢና ንመሃር ጸሎት። ኣምላኽ ዝተመስገነ ይኹን። ኣሜን። ጸሎት መሃረና ምስ በሎ እንታይ ኢልዎም? ኣብ ሰማይ ትነብር ኣቦና ኢልኩም ጸልዩ። እግዚኣብሔር ዝተመስገነ ይኹን። ኣሜን። ንጸሎት ክንምሃር ተደኣ ኮይና ናብ ከረን ክንድይብ ኣለና። ብምንታይ? ብሕብረት። ብሕብረት ናብ ከረን ክንድይብ ኣለና። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ሓሙሽተ ነገራት ክርኢ ኢና። ኣብ ቦታ ጸሎት ወይ ድማ ኣብ ከረን ምስ ደየብና ዝኸውን ነገራት ሓሙሽተ ነገራት ክርኢ ኢና። እግዚኣብሔር ዝተመስገነ ይኹን። ሜይቢ ሽዱሽተ ነገራት። ኣምላኽ ዝተመስገነ ይኹን። ናብ ስፍራ ጸሎት ክንመጽእ ከለና፣ ናብ ከረን ክንድይብ ከለና፣ ናብ ሕብረት ክንድይብ ከለና ሽዱሽተ ነገራት ይኸውን። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ሃሌሉያ። እንሆ ኸዓ ሙሴን ኤልያስን ምስኡ እናተዘራረቡ ተረኣይዎም። ጴጥሮስ መሊሱ ምልስ ኢሉ ንየሱስ በሎ፣ "ጎይታይ፣ ንዓና ኣብዚ ምንባር ጽቡቕ እዩ።" ሕጂ ረኣዩ፣ መንን መንን ይዛረቡ ኣለዉ ኢልና ኣለና? መንን መንን ይዛረቡ ኣለዉ? ሙሴን መንን? ኤልያስን። ምስ መን? ምስ የሱስ። ሕጂ ረኣዩ፣ ናብ ከረን ክድይብ ከለኻ መጀመርያ ትላመዶ ሓቀኛ ኣምልኾ ኢኻ ትላመድ። እስኪ ሓቀኛ ኣምልኾ በሉ። ግዲ የብልኩምን፣ ሓቀኛ ኣምልኾ እንዶ በሉ። ቁጽሪ 1፣ ናብ ከረን ምስ ደየብካ፣ ናብ እግዚኣብሔር ምስ መጸኻ፣ ናብቲ ስፍራ ጸሎት ብሕብረት ምስ ደየብካ፣ ቀዳመይቲ ትኸውን ሓቀኛ ኣምልኾ። ሕዋስ ዘይብላ፣ ጥርጥር ዘይብላ፣ ኤልያስ ድዩ ሙሴ ድዩ ነቢ ድዩ ዝበሃል ነገር ደይብሉ ሓቀኛ ኣምልኾ ትረክብ። ጴጥሮስ ከምዚ ኢሉ፣ "ጎይታይ" ኢሉ። እስኪ "ጎይታይ" ይበሉ። ጎይታይ ማለት ናይ ምንታይ ምልክት እዩ? ናይ ኣምልኾ ምልክት እዩ። ናይ ክብሪ ምልክት እዩ። ብፍጹም ዘምለካዮ፣ ብፍጹም ዝሰገድካሉ፣ ብፍጹም ድማ ዝተኣዘዝካዮ፣ ብፍጹም ድማ ዝተቐበልካዮ ሰብ ኢኻ እንታይ ትብሎ? ጎይታዬ ትብሎ። እግዚኣብሔር ዝተመስገነ ይኹን። ጎይታዬ ኢሎም። ኣሜን፣ ኣሜን። እንታይ ኢሎም? እንታይ ኢሉ? ጴጥሮስ መሊሱ ንየሱስ በሎ፣ "ጎይታዬ።" ኣምላኽ ዝተመስገነ ይኹን። ናብ ከረን ምስ ደየብካ እምበኣር ብለካ ኣለኹ ኣነ። ናብ ከረን ምስ መጻኻ ሓቀኛ ዝኾነ ኣምልኾ፣ ሓቀኛ ዝኾነ ምግላጽ፣ ሓቀኛ ዝኾነ ናይ እግዚኣብሔር ምርዳእ ትረክብ። ክብሪ ንኣምላኽ ይኹን። ንሱ ካብ ጴጥሮስ ይዓቢ እዩ። ንሱ ካብ ሙሴ ይዓቢ እዩ። ንሱ ካብ ዮሃንስ ይዓቢ እዩ ኢሉ ጎይታዬ ኢሉ። እግዚኣብሔር ዝተመስገነ ይኹን። ኣሜን። ትዝክርዋ እታ ሰበይቲ ራብዓይ ምዕራፍ ዘላ ሰበይቲ ትዝክርዋ? እታ ሳምራዊት ሰበይቲ ሃይማኖት ኣለዋ፣ ትፈልጥ እያ፣ ኩሉ ነገር ኣለዋ። ጎይታ የሱስ ክርስቶስ ክዛረባ ከሎ፣ "ንስኻ መን ኢኻ?" ኢላቶ። "ካብ መን? ካብ ኣቦና ኣብርሃም ዶ ትዓቢ ኢኻ? ካብ ያዕቆብ ዶ ትዓቢ ኢኻ? ካብቶም ቅድመና ዝነበሩ ኣቦታትና ዶ ትዓቢ ኢኻ ንስኻ?" ኢላቶ። ኣምላኽ እንታይ ኢልዋ? ኣምላኽ መንፈስ እዩ። እቶም ዝሰግዱ ከዓኒ ብሓቅን መንፈስን ክሰግዱ ይግባእ እዩ ኢልዋ። እግዚኣብሔር ዝተመስገነ ይኹን። ተዛሪባቶ፣ ተዛሪቦም፣ ተዛሪቦም። ነቢ ምዃኑ ኣይፈለጠትን፣ ክርስቶስ ምዃኑ ኣይፈለጠትን። "ንስኻ ካብ መን ትዓቢ ኢኻ? እዚ እኮ ኣቦታትና ዝገበሩልና ጉድጓድ እዩ። ንሕና ካብ ጀካ ናብ የሩሳሌም ናብ ካልእ ምስጋድ እንታይ ንገብር ኢና? ኣይንፈልጥን ኢና። ናብ የሩሳሌም ጥራይ ኢና ንሰግድ።" ናብ የሩሳሌም ዘይስገደሉ ሰዓት ክመጽእ እዩ። ነቦ ብመንፈስን ብሓቅን ዝስግዱላ ሰዓት ክትመጽእ እያ። ንሳ ኸዓ ሕጂ እያ ኢልዋ። ድሓር ምርዳእ ኣብይዋ። ብሃይማኖት ተመጻ ሃይማኖት ትምልሰሉ፣ ብፍልጠት ተመጻ ፍልጠት ትምልሰሉ። ስለዚ እዛ ሰበይቲ ምግላጽ ክህባ ኣለኒ ኢሉ ጎይታ። ምግላጽ ዘድልያ ኢሉ። ክብሪ ንኣምላኽ። ሓደ ሓደ ግዜ እኮ ሰባት ምግላጽ ዘድልዮ እኮ። ፍልጠት ልዕለኻ እዩ፣ ትምህርቲ ልዕለኻ እዩ። በቃ ሃይማኖት መሊእዎ ኣሎ፣ በቃ ኣይሰምዓካን እዩ። ማርሻ ኢኻ ትቕይር። ኣሜን። እስከ ኣሜን በሉ። ማርሻ ቀይሩ ጎይታ። ሰብኣይ ክጸውዕ እየ ኢልዋ። ሰብኣይ የብለይን ኢላቶ። ሓሙሽተ ሰብኡት ነይሮም እኺ። ሰብ ሕጂ ምሳኺ የለውን። እቲ ሕጂ ምሳኺ ዘሎ ኸዓ ኣይሰብኣይክን ኢሉ። ኢላቶ። ኣይኮነን። ኣሜን። ምግላጽ። ድሓር ጎይታዬ፣ እስኻ ነቢ ምዃንካ እርኢ ኣለኹ። ኣሜን። እንታይ ምዃንካ እርኢ ኣለኹ? ሓደ ሓደ ግዜ ብፍልጠት ንሰባት ክንረድኦም ኣይንድከም። ኣሜን። እዛ ሰበይቲ እዚኣ ሓቀኛ ኣምልኾ ረኺባ፣ ሓቀኛ ዝኾነ ናብ መን ክስገድ ከም ዘለዎ፣ ናብ መን ክመጽእ ከም ዘለዎ ፈሊጣ። እግዚኣብሔር ዝተመስገነ ይኹን። ከይዳ ድማ ዕትሮኣ ገዲፋ ድማ ከይዳ ወንጌል ክሰብኽ ጀሚራ። ሓቀኛ ዝኾነ ኣምልኾ፣ ሓቀኛ ዝኾነ ነቢ ሰሚዐ ኣለኹ፣ ረኺበ ኣለኹ። ንዑ ረኣይዎ። ህይወተይ፣ ዘመነይ፣ ታሪኸይ ዝቐየረ። ክብሪ ንኣምላኽ ይኹን። ኣብ ስፍራ ጸሎት ምስ መጻኻ ታሪኽካ ክቕየር ይብለካ ኣለኹ ኣነ። ኣብ ከረን ምስ ደየብካ ሓቀኛ ኣምልኾ ክትረክብ ኢኻ። ኣሜን። እንታይ ኢሉ ጴጥሮስ? ጎይታዬ፣ ጎይታዬ፣ እስኻ ካብ ኤልያስ ከም ትዓቢ፣ እስኻ ካብ ሙሴ ከም ትዓቢ፣ እስኻ ካብ ኩሎም ነቢያት ከም ትዓቢ፣ ካብ ኩሉ ሕጊ ከም ትዓቢ፣ ካብ ኩሉ ስርዓታት ከም ትዓቢ እርኢ ኣለኹ። ጎይታዬ። እግዚኣብሔር ዝተመስገነ ይኹን። እምበኣር መጀመርያ ቀዳማይ ንረኽቦ ናብ ከረን ምስ ደየብና ሓቀኛ፣ እስኪ ሓቀኛ ኣምልኾ በሉ። ሓቀኛ ኣምልኾ በሉ። ሓቀኛ ኣምልኾ ይመሃሩ። እግዚኣብሔር ዝተመስገነ ይኹን። ሓቀኛ ኣምልኾ ንመሃር፣ ሕዋስ ዘይብሉ። እግዚኣብሔር ዝተመስገነ ይኹን። ገለገለ ግዜ እኮ ንሓዋውስ ኢና፣ ምሽ? ኣለና እኮ ንሓዋውሶ ነገር። ናብ ስፍራ ጸሎት ምስ መጻኻ፣ ናብ ከረን ምስ ደየብካ ግን ንክርስቶስ መንነቱ ትፈልጦ፣ ይረኣየካ፣ ይግለጸልካ፣ ዓይንኻ ይበርህ፣ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ ክትፈልጡ ጽልየልኩም ኣለኹ ኢሉ ጳውሎስ። ንኣምላኽ እኮ ዝፈለጥናዮ ዝመስለና ኣሕዋተይ፣ ኣይፈለጥናዮን እኮ። ንእሽተይ ኢና፣ ንእሽተይ እያ እኮ በሪሃትና ዘላ። ንእሽተይ እያ ብልጭ ኢላትና ዘላ። ክንፈልጦ ተኾይና ክንድይብ ኣለና ናብ ከረን። ክንፈልጦ ተኾይና ናብ ጸሎት ክንመጽእ ኣለና። ኣብ ጸሎት ክንጸንሕ ኣለና። ምስ እግዚኣብሔር ክንዘራረብ ኣለና። ጸሎት ማለት ምዝርራብ ማለት እዩ። ጸሎት ማለት ምስ እግዚኣብሔር ምዕላል ማለት እዩ። ጸሎት ማለት ምስ እግዚኣብሔር ግዜ ምውሳድ ማለት እዩ። ዋላ እንድሕር ጸሎት ዘይብልኩም ስቕ ኢልኩም ኮፍ በሉ። ዋላ ጸሎት ድሕር ዝበሃል ዘይብልኩም ኮይኑ ስቕ ኢልኩም ኣብኡ ጽንሑ። በቃ ስቕ ኢልኩም ኣብኡ ኣስተንትኑ። ኣብኡ ጽንሑ። በቃ ኣብቲ ኤርያ፣ ኣብቲ ክልል፣ ኣብቲ ኣትሞስፌር ጽንሑ። እግዚኣብሔር ዝገልጸልኩም ነገራት ኣለዎ። እግዚኣብሔር ሓቀኛ ዝኾነ ኣምልኾ ክህበኩም እዩ። ክብሪ ንኣምላኽ ይኹን። ሃሌሉያ። እስኪ ንእግዚኣብሔር ክብሪ ሃቦ ብጣቕዒት ብእልልታ። እግዚኣብሔር ዝተመስገነ ይኹን። ቀዳማይ ንረኽቦ እንታይ እዩ? ሓቀኛ ኣምልኾ ንመሃር። ኣሜን። ሓቀኛ ኣምልኾ እንዶ በሉኒ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ካልኣይ ንመሃሮ ናብ ከረን ምስ ደየብና፣ ብሕብረት ናብ ከረን ምስ ደየብና ንመሃሮ ካብቲ ዝበጻሕናዮ ደረጃ ክንወርድ ኣይንደልን ኢና። ናብ ከረን ሕብረት ምስ ደየብካ፣ ኣብኡ ድማ ምስ ተገለጸልካ፣ ኣብኡ ድማ ምስ ጸናሕካ፣ ኣብኡ ድማ ፍልጠት ምስ ረኸብካ፣ ኣብኡ ድማ ምግላጥ ምስ ረኸብካ፣ ኣብኡ ድማ ንእግዚኣብሔር ምስ ረኸብካዮ፣ ንክርስቶስ ምስ ረኣኻዮ፣ ኣብኡ ድማ ሓቀኛ ኣምልኾ ምስ ተምሃርካ፣ ካብቲ በጺሕካዮ ዘለኻ ደረጃ፣ ካብቲ በጺሕካዮ ዘለኻ መንፈሳዊ ለበል፣ ካብቲ በጺሕካዮ ዘለኻ መንፈሳዊ ምርዳእ ክትወርድ ኣይትደልን ኢኻ። ኣሜን በለኒ። ኣምላኽ ዝተመስገነ ይኹን። ጴጥሮስ መሊሱ ንየሱስ በሎ፣ "ጎይታዬ፣ ንዓና ኣብዚ ምንባር እንታይ እዩ? ጽቡቕ እዩ ወይ ከዓ ይሕሸና።" ሪኢኹም፣ ሓቀኛ ኣምልኾ ምስ ተምሃርካ፣ ካልኣይ እንትረኽቦ ነገር ካብቲ ዘለኻዮ ደረጃ፣ ካብ ዘለኻዮ ለበል፣ ካብቲ ኣትሞስፌር ክትወፅእ ኣይትደልን ኢኻ። እንዳወሰድካ ክትከይድ ኢኻ ትደሊ። ክትጎድል ኣይትደልን ኢኻ። ክትወርድ ኣይትደልን ኢኻ። ምኽንያቱ ክርስትና እንታይ ኢለኩም ኣለኹ? ምውሳኽ ስለ ዝኾነ። ክትወርድ ኣይትደልን ኢኻ። ኣሜን። ካብቲ በፂሕናዮ ዘለና ምርዳእ እንድሕራ ክንወድቕ ዘይደሊና፣ ኣብ ከረን ንፅናሕ፣ ኣብ ከረን ንደይብ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ጳውሎስ ከምዚ ኢልዎ ንጢሞቴዎስ ክመኽሮ ከሎ፣ "እዚ ፍለጥ፣ እዚ ኸዓ ሕሰብ፣ እናወሰካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ፣ ነዚ ነገር እዚ ብምሉእ እስኻ እንታይ ግበር?" ካልኣይ ጢሞቴዎስ እንታይ ግበር? ወፊ። እናወሰካ ትኸይድ ከም ዘለኻ። ክርስትና ምውሳኽ እዩ፣ ምጉዳል ኣይኮነን። ስለዚ ናብ ከረን ዝድይብ ሰብ ካብቲ በፂሕዎ ዘሎ ክጎድል ኣይደልን። እንታይ ደኣ ይደሊ? ክውስኽ እዩ ዝደሊ። ንላዕሊ ክድይብ እዩ ዝደሊ። እንዳወሰኸ ክኸይድ እዩ ዝደሊ። ኣብዚ ምንባር ንዓና እንታይ እዩ? ጽቡቕ እዩ። ምክንያቱ ጣዕሚ ኣለዎ። ኣብኡ በረኸት ኣሎ። ኣብኡ እንታይ ሪኦም ኣለዉ? ዘይተለማመድዎ ነገር ሪኦም ኣለዉ። ኣብኡ ዘይበፅሕዎ ነገር ሪኦም ኣለዉ። ካብኡ ክወርዱ ይደለዩን። ኣምላኽ ዝተመስገነ ይኹን። ክውስኽ እየ እስኪ በሉ። ናብ ከረን ክድይብ እየ፣ ክውስኽ እየ በሉ። ብሕብረት ናብ ከረን ክድይብ እየ፣ ክውስኽ እየ በሉ። ኣምላኽ ዝተመስገነ ይኹን። ኣይወርድን እየ በሉ። ካብቲ በፂሐዮ ዘለኹ ደረጃ ኣይወርድን እየ። ካብ ተረዲእኒ ዘሎ ምርዳእ ኣይወርድን። እንታይ ደኣ ክገብር እየ? ክውስኽ እየ። እግዚኣብሔር ይመስገን። ምክንያቱ ደረጃ ናይ ብፅሕናና እንታይ እዩ? ምልኣት ክርስቶስ እዩ። ደረጃ ናይ ብፅሕናና እንታይ እዩ? ንክርስቶስ ምምሳል እዩ። ደረጃ ናይ ብፅሕናና ናብ ምልኣት ክርስቶስ እንታይ ምዃን እዩ? እግዚኣብሔር ዝተመስገነ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ሳልሳይ ናብቲ ከረን ዝድይቡ ሰባት፣ ብሕብረት ናብቲ ከረን ዝድይቡ ሰባት፣ ሳልሳይ ፍቓድ ኣምላኽ ዝለማመዱ፣ ፍቓድ ኣምላኽ ዝሓቱ ሰባት እዮም። ኣሜን። ኣሜን እንዶ በሉ። ፍቓድካ እንተኾይኑ ዝብሉ ሰባት እዮም። ፍቓድካ እንተኾይኑ ከምዚ ክንገብር ኢና፣ ፍቓድካ እንተኾይኑ በዚ ክንወፅእ ኢና፣ ፍቓድካ እንተኾይኑ ከምዚ ክንሰርሕ ኢና፣ ፍቓድካ እንተኾይኑ ከምዚ ክንዓይ ኢና ዝብሉ ፍቓድ ኣምላኽ ዝተምሃሩ ሰባት እዮም። እግዚኣብሔር ዝተመስገነ ይኹን። ወይ ፍቓድ ኣምላኽ ዝሓቱ ሰባት እዮም። ኣብቲ ኸረን ዝደየቡ ሰባት ፍቓድ ኣምላኽ ዝሓቱ፣ ፍቓድ ኣምላኽ ዝተምሃሩ፣ ንፍቓድ ኣምላኽ ዝደልዩ፣ ሃሰስ ዝብሉ፣ ዘው ኢሎም ዘይኣትዉ፣ ዘው ኢሎም ዘይዛረቡ፣ ዘው ኢሎም ዝኾነ ነገር ዘይገብሩ፣ ፍርሃት ዘለዎም ኣብ ውሽጦም፣ ናይ እግዚኣብሔር ነገር ዘለዎም እዮም ኣብ ውሽጦም። በዚ ነገር ተኸድኩስ እግዚኣብሔር ይሕጎስ ዶ ኸውን ዝብሉ እዮም። ሃሌሉያ። ኣታ ኣሜን እንደበለኒ። ኣሜን። ፍቓዱ ዶ ኸውን እግዚኣብሔር እዚኣ ተገበርኩዋ ዝብሉ እዮም። ፍቓዱ ዶ ኸውን እዚኣ ተሰራሕኽዋ ዝብሉ እዮም። ፍቓድካ ተኾይኑ ኢሎም ዝሓቱ እዮም። ኣምላኽ ዝተመስገነ ይኹን። ኣሜን። ዘው ኢሎም ኣይዛረቡን እዮም። ዘው ኢሎም ዝመሰሎም ኣይገብሩን እዮም። ይሓትዎ ንእግዚኣብሔር፣ "ፍቓድካ ድዩ እግዚኣብሔር? ፍቓድካ ድዩ ከምዚ ክገብር? ሓሳብካ ድዩ ከምዚ ክገብር? እንታይ እዩ ኣብዚ ነገር ዘለካ ምኽሪ? ኣብዚ ነገር ዘለካ ሓሳብ እንታይ እዩ?" ወእግዚኣብሔር ኢሎም ንእግዚኣብሔር እንታይ ዝገብሩ እዮም? ፍቓዱ ዝሓቱ፣ ፍቓዱ ዝመሃሩ ሰባት እዮም ናብ ከረን ዝድይቡ ሰባት። ክብሪ ንእግዚኣብሔር ይኹን። ኣሜን። ካብ ሎሚ ጀሚረ እስኪ በሉ፣ ዝገብሮ ዘበለ ኩሉ ፍቓድ እግዚኣብሔር ክሓትት እየ በሉ። ኣሜን። ኣብታ ቃል ኣብኣ ንመለስ። እንታይ ኢሉ ምስለኩም ጴጥሮስ? ጴጥሮስ መሊሱ፣ "ጎይታዬ፣ ንዓና ኣብዚ ምንባር ጽቡቕ እዩ" ምስ በለ፣ "ትፈቱ እንተ ኾንካሲ?" ጴጥሮስ እኮ እዩ። እዚ ውዑይ፣ እዚ ጴጥሮስ እኮ ምንም ፍቓድ፣ ሴፍ ከውፅእ ፍቓድ ኣይሓትት። ክኽሕድ ከሎ ፍቓድ ኣይሓትት። ኣይነበርኩን፣ ምንም ዘይመስሎ ሰብኣይ እኮ እዩ። ምንም ኣይመስሎን እዩ። ትዝክርዎ እንዲኹም ኣብቲ ጎይታ ክትሓዝ ከሎ እኮኒ ሴፍ ኣውፃለይ ዝበሎ ሰብ የለ፣ ሓግዘኒ ዝበሎ፣ ዝዓደሞ ሰብ የለ። ነዛ ሴፍ ምልሕጥ ምልሕጥ ኣቢለዋ። ምንም ኣይመስሎን እዩ። ዘው ኢሉ እዩ ዝገብር። ድላዩ እዩ ዝዛረብ። ዝመሰሎ እዩ ዝዛረብ። "እስኻ ነርካ ኢኻ?" "ኖ፣ ኣይነበርኩን ፍጹም" ኢሉ ክራገም ጀሚሩ። ነዚ ዝፈልጦ፣ ነዚ ዘፍቅሮ የሱስ ኣብዚ ቦታ እዚ ክረኣይዎ። "ትፈቱ እንተኾንካሲ ሓደ ንዓኻ፣ ሓደ ኸዓ ንሙሴ፣ ሓደ ኸዓ ንኤልያስ ዳስ ክንሰርሕ ትፈቱ እንተኾንካ፣ ፍቓድካ እንተኾይኑ።" ኣይ፣ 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 ኣይ። ኣታ ጴጥሮስ ክቕየር ከሎ ኣይረኣይኩ፣ ኣነ እኮ ይረኣየኒ እኮ እዩ ዘሎ። ክቕየር ከሎ እሞ ረኣይዎ፣ ክልወጥ ከሎ እሞ ረኣይዎ። ኣብ ከረን ምስ ደየብካ ፍቓድካ፣ ናትካ ፍቓድ ዝበሃል የለን። ኣብ ከረን ምስ ደየብካ ናትካ ዝኾነ ሓሳብ የብልካን። ኣብ ከረን ምስ ደየብካ፣ ኣብ ቦታ ጸሎት ምስ መጻኻ፣ ምስ ጸሎት ምስ ተለማመድካ፣ ናትካ ዝኾነ ሓሳብ የብልካን። ንሓውኻ ኢኻ ተቐድም፣ ንብጻይካ ኢኻ ተቐድም፣ ንእግዚኣብሔር ኢኻ ተቐድም፣ ንኣምላኽ ኢኻ ተቐድም። ፍቓድካ እንተኾይኑ። ኣሜን። ፍቓድ እግዚኣብሔር ይሓቱ እዮም። ፍቓድ እግዚኣብሔር እንታይ ዝገብሩ ሰባት እዮም? ዝሓቱ፣ ዝተምሃሩ ሰባት እዮም። ኣምላኽ ዝተመስገነ ይኹን። መንፈሳውያን ሰባት፣ ጸሎት ዝፈትዉ ሰባት፣ ኣብ ከረን ዝድይቡ ሰባት፣ ፍቓድ ኣምላኽ ዝሓቱ ሰባት እዮም። ፍርሃት ኣለዎም ኣብቲ ውሽጦም። እግዚኣብሔር እንታይ ይብል ብዛዕባ እዚ ይብሉ እዮም። ብዛዕባ ቤተክርስትያን እግዚኣብሔር እንታይ ይብል? ብዛዕባ ኣሕዋት እንታይ ይብል እግዚኣብሔር? ብዛዕባ እዚ ነገር እዚ እግዚኣብሔር እንታይ ፍቓዱ ኢሎም ዝሓቱ ሰባት እዮም። ዝተላመዱ ሰባት እዮም። ክብሪ ንኣምላኽ ይኹን። ናብ ከረን ምድያብ ይኹነልና። ኣሜን በለኒ ግዲ የብልካን። ናብ ከረን ምድያብ ይኹነልና። ሓቀኛ ኣምልኾ ኣብኡ ኢና ንመሃር። እግዚኣብሔር ዝተመስገነ ይኹን። ፍቓድ እግዚኣብሔር ኣብኡ ኢና ንመሃር። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። ካብቲ ዝበጻሕናዮ ደረጃ ኸ እንታይ ንገብር ኢና? ኣይንወርድን ኢና። ራብዓይ፣ ሓምሻይ ድዩ? ራብዓይ፣ እግዚኣብሔር ዝተመስገነ ይኹን። ካብ ነፍሶም ንብጻዮም ዝሓልዩ እዮም። ካብ ነፍሶም ንብጻዮም ዘፍቅሩ እዮም። ካብ ነፍሶም ንብጻዮም፣ ናይ ብጻዮም ጸጋ፣ ናይ ብጻዮም ኣገልግሎት፣ ናይ ብጻዮም መገዲ፣ ናይ ብጻዮም ህይወት ዘገድሶም እዮም። ኣብ ከረን ዝደየቡ ሰባት፣ ኣብ ከረን ዝተላመዱ ሰባት፣ ንሓወይ ይቐድም ዝብሉ እዮም። ሓወይ ካባይ ይሓይሽ ዝብሉ እዮም። ሓወይ የገልግል፣ ሓወይ ይቐድመኒ፣ ሓወይ ይግበር፣ ሓወይ ይሓይሽ ዝብሉ እዮም። ንብጻዮም ዘፍቅሩ እዮም፣ ንብጻዮም ዘቐድሙ እዮም። ናተይ ሓሳብ ጥራይ ይሰማዕ ኣይብሉን እዮም። ገለ ሰባት ከለዉ፣ ኖ፣ ወይ ናተይ፣ ወይ ናተይ፣ ተወዲኣ በቃ። ናተይ ተዘይኮይና፣ ኣባል ኣብ መሬት ክትግልበጥ ኣለዋ ዝብሉ ሰባት ኣለዉ። ከምኡ ዝበሃል የለን። ኣብ ከረን እንድሕር ደይብካ ናይ ሓወይ ድሓን። እስከ ኣሜን በል በጃኹም። ኣብ ከረን እንድሕር ደይብካ እንታይ ኢኻ ትብል? ሓወይ ይሓይሽ። ናይ ሓወይ ሓሳብ ይበልጽ። ናይ ሓወይ ሓሳብ ይኸብር። ናይ ሓወይ ሓሳብ እዩ ዝበለጸ። ናይ ሓወይ ጸጋ ካብ ናተይ ጸጋ ይበልጽ ኢኻ ትብል። ኣሜን ዶ? ኣሜን። ኣብዚ ቦታ እዚ ሰለስተ ዳስ እዮም ክሰርሑ። ከረን እዩ፣ ፀሓይ ክህሉ ክእል፣ ንፋስ ክህሉ ክእል፣ ብዙሕ ነገራት ክህሉ ክእል። ኣብ ከረን እዮም ዘለዉ። ሰለስተ ዳስ እዮም ክሰርሑ ደልዮም። እዞም ሰለስተ ሰባት ኣበይ እዮም ክኾኑ ኢልኩም ሓሲብና ንፈልጥ? ዮሃንስ ኣበይ ክኸውን? ጴጥሮስ ኣበይ ክኸውን? ያዕቆብ ኣበይ ክኸውን? ወላ ኣምላኽ ተፈቒዱሎም ኣብኡ ክነብሩ ሲ ኣበይ እዮም ክነብሩ? ሓዎም እዮም ዘቐድሙ። ንብጻዮም እዮም ዘቐድሙ። ንብጻዮም እዮም እንታይ ዝገብሩ? ናይ ብጻዮም ሓሳብ፣ ናይ ብጻዮም ምዕባይ፣ ናይ ብጻዮም ምውሳኽ፣ ናይ ብጻዮም ብልጽግና፣ ናይ ብጻዮም፣ እንታይ ዝበሃል ደረጃ ምውሳኽ እዮም ዝናፍቑ። በቃ እሱ ክሓልፈሉ፣ እሱ ክደምቕ እዮም ዝደልዩ። ኣብ ከረን ዝደየቡ ሰባት ኣምላኽ ዝተመስገነ ይኹን። ኣሜን። ሓደ ንዓኻ፣ ሓደ ንጴጥሮስ፣ ሓደ ኸዓ ንኤልያስ፣ ሓደ ኸዓ ንሙሴ ኢሎም በቃ ኣበይ ክትኮኑ ኢኹም ንስኹም? ናብ ከረን ክድይብ ምስ ጀመርካ ብዛዕባ ሓውኻ ክትሓስብ ኢኻ። ብዛዕባ ሕብረት ክትሓስብ ኢኻ። ብዛዕባ ቤተክርስትያን ክትሓስብ ኢኻ። እግዚኣብሔር ዝተመስገነ ይኹን። ኣሜን። እንታይ ኢሎም? ሓደ ንዓኻ፣ ሓደ ንኤልያስ፣ ሓደ ንሙሴ። ነብሶም ኣየቐድሙን እዮም። ሓሳቦም ኣየቐድሙን እዮም። ናተይ ተዘይኮይኑ ኢሎም ችክ ኣይብሉን እዮም። ናተይ ተዘይኮይኑ እመውት ኣለኹ ኣይብሉን እዮም። ናተይ ሓሳብ ተዘይተፈጺሙ በቃ ሞይተ ርከብ ኣለኹ ኣይብሉን እዮም። ይኺድ እዮም ዝሓድግዎ፣ ይሕለፍ እዮም ዝሓድግዎ። ኣምላኽ ዝተመስገነ ይኹን። ክርስትና ምሕዳግ እዩ። ክርስትና ምሕዳግ እዩ፣ ምሕላፍ እዩ። ኣሜን ዶ ክሰምዕ? ኢየሱስ ጎይታ እዩ። ሃሌሉያ። ንሓውኻ ኣቐድሞ፣ ግዲ የብልካን። ምንም ኣይትኾንን ኢኻ። ምንም ኣይትኾንን ኢኻ። ኣቐድም እዮ ንሓውኺ። ኣቐድሞ። ኣብ ሕብረት ንሓውኻ እንዳቐደምካ ኢኻ ትነብር። ኣሜን። ንሓውኹም ኣቐድሙ፣ ግዲ የብልኩም። ምንም ኣይትኾንን ኢኹም። ኣይ ምንም፣ ምንም፣ ምንም። ኣይሓልፈኩምን እዩ። ኣይቅድመኩምን እዩ። ኣነ እመኑ ንብለኩም ኣለኹ። እግዚኣብሔር ምስክረይ እዩ። ንሓውኹም ኣቐድሞ፣ ደሓን ይሕለፍ በልዎ። ደሓን ናቱ ሓሳብ ይፈጸም በልዎ። በሉ ከምኡ፣ እግዚኣብሔር ይመስገን። ህይወትኩም ተባሪኻ ክትርእይዋ ኢኹም። ህይወትኩም ዓብያ ክትርእይዋ ኢኹም። ህይወትኩም ወሲኻ ክትርእይዋ ኢኹም። ህይወትኩም ለምሊማ ክትርእይዋ ኢኹም። ህይወትኩም ደሚቓ ክትርእይዋ ኢኹም። ክብሪ ንኣምላኽ ይኹን። ባይ ዘ ወይ፣ እታ ቀዳመይቲ ናይ እግዚኣብሔር ሕጊ እንታይ እያ ትብል? ንብጻይካ ከም ነብስኻ ኣፍቅሮ እያ ትብል። እግዚኣብሔር ይመስገን። ናይ እግዚኣብሔር ሕጊ እዩ። ናይ እግዚኣብሔር ስርዓት እዩ። ኣምላኽ ዝተመስገነ ይኹን። ሃሌሉያ። ኢየሱስ ጎይታ እዩ። ካልእ ናብ ከረን ብሕብረት ክንድይብ ከለና የዒንትና ኸ ይኽፈት እዩ። የዒንትና ይኽፈት እዩ። የዒንትና እንታይ ይኸውን? ይኽፈት እዩ። ብኻልእ መንነት ኢና ንክርስቶስ ንፈልጦ። ዓሳ ከብዝሕ ከሎ ጥራሕ ኣይኮናን። ሕሙማት ክሕዊ ከሎ ጥራሕ ኣይኮናን። ለምጻማት ከንጽህ ከሎ ጥራሕ ኣይኮናን። እንታይ ደኣ? ብኻልእ መንነት፣ ብኣምላኻዊ መንነቱ፣ በቲ ኩሉ ከኣልነቱ፣ ካብ ሙሴ፣ ካብ ኤልያስ ብዝዓቢ መንነት፣ ካብ ኩሎም ሃዋርያት ዝዓቢ ምዃኑ፣ ካብ ኩሎም ነቢያት፣ ካብ ኩሉ ሕጊ ዝዓቢ ምዃኑ ኣምላኽ ዝተመስገነ ይኹን። ክርስቶስ ካብ ኩሉ ዓብዪ እስኪ በሉ። ኣሜን። ነጊረኩም ኣለኹም። ሙሴ ናይ ነቢያት ምሳሌ እዩ። ናይ ሕጊ ምሳሌ እዩ። ይቕሬታ። ኤልያስ ከዓኒ ናይ ነቢያት ምሳሌ እዩ። ሕጂ ረኣዩ። ሕግን ነቢያትን ሲ ኣብ እስራኤል ዓብ ነገር እዩ። ዓብ ነገር እዩ። ሕጊ ነቢያትን ኣብ እስራኤል እንታይ እዩ? ዓብ ነገር እዩ። ስለዚ እግዚኣብሔር ንጴጥሮስን ንያዕቆብን ንዮሃንስን ሓደ ነገር እዩ ዝተኽለሎም ዘሎ። ካብኣቶም ሲ ኣነ ይዓቢ እየ፣ ካብኣቶም ኣነ ይበልጽ እየ። ዕብራውያን ዝተጻሕፈሉ ምኽንያት ንኸምኡ እዩ። ክርስቶስ ካብ ኣሮን ከም ዝዓቢ። ኣሜን። ክርስቶስ ካብ ኩሎም ሊቀ ካህናት እንታይ ከም ዝኸውን? ከም ዝዓቢ። ኣምላኽ ዝተመስገነ ይኹን። ጴጥሮስ ነዛ ነገር እዚኣ ኣብ ቀዳማይ ጴጥሮስ ክዛረበላ ከሎ ከምዚ ኢሉ፣ እዚ ንነግረኩም ዘለና ነገርሲ ጽንጽዋይ ኣይኮናን ንነግረኩም ዘለና፣ ብዒንትና ዝረኣናዮ። ሰባት ተጣበብዎ ጽንጽዋይ ኣይኮናን ነዕለኩም ዘለና። ኣብኡ ነይርና ኢና። ክልወጥ ከሎ ኣብኡ ነይርና ኢና። ክቕየር ከሎ ኣብኡ ነይርና ኢና። ብዒንትና ርኢናዮ ኢና። እግዚኣብሔር ይመስገን። ርኢናዮ ኢና፣ ጥዒምናዮ ኢና፣ ዝጠዓምናዮ፣ ዝረኣናዮ ኢና። ብዒንትና ርኢናዮ ኢና ክልወጥ ከሎ። ኣብቲ ግኑን ግርማ፣ ኣብቲ ግኑን ዝፋን እግዚኣብሔር ብወዱ ብየሱስ ክርስቶስ ክገልጾ ከሎ፣ ሃሌሉያ! ርኢናዮ ኢና፣ ሰሚዕና ኢና፣ ጥዒምና ኢና። ስለዚ ከዓ ንነግረኩም ኣለና፣ ክርስቶስ ልዕሊ ኩሉ እዩ። ማሱ ባህድያ። ክርስቶስ ልዕሊ ኩሉ እዩ። ልዕሊ ማንም እዩ ክርስቶስ። የዒንቲ ልብና ክበርህ ይግብኦ እዩ። ክርስቶስ ልዕሊ ኩሉ እዩ። ልዕሊ ነገስታት እዩ። ልዕሊ ነቢያት እዩ። ልዕሊ ሕጊ እዩ። ልዕሊ ኩላቶም እዩ ንሱ። ማሺላ ባህድያ። እግዚኣብሔር ይመስገን። ናይ መጠረሽታ ክርስቶስ ናብ ከረን ክንድይብ ከለና ናይ መጠረሽታ ናይ ሰማይ ናይ ኣቦ ድምፂ ክንሰምዕ ኢና። ኣሜን በለኒ ግዲ የብልካን። ናይ ሰማይን ናይ ኣቦን ድምፂ ክንሰምዕ ኢና። ኣብኡ ክንድይብ ከለና፣ ኣብቲ ከረን ክንድይብ ከለና፣ ኣብቲ ከረን ብሕብረት ክንከውን ከለና፣ ካብ ሰማይ፣ ካብ መንፈሳዊ ዓለም፣ ካብ መለኮት ዓለም፣ ካብ ናይ እግዚኣብሔር ዓለም ድምፂ ክሰምዕ ኢኻ። ብኡ ዝተመርኩ ፍቱው ወደይ እዩ። ሃየ ረበድያ። ኣቦ ከዓ ካብ ላዕሊ ኣረጋጊጹሎም። ሰማይ ከዓ ካብ ላዕሊ ኣረጋጊጹሎም። መለኮት ከዓ ካብ ላዕሊ ኣረጋጊጹሎም። ሰማይ ካብ ላዕሊ መስኪሩ፣ እግዚኣብሔር ካብ ላዕሊ መስኪሩ፣ ድምፂ ኣምላኽ ሰሚዖም ብኡ ዝተመርኩ ፍቱው ወደይ። ኣላባድያላ። እዚ ተመክሮ ዝቐልል ተመክሮ ኣይኮነን። ዘመኖም ሙሉእ ሒዝዎም ዝኸደ ተመክሮ እዩ። ክሳዕ ናብ ጎይታ ዝኸዱ፣ ክሳዕ ኣገልጊሎም ክሳዕ ዝሓልፉ፣ ነዛ ነገር እዚኣ እንዳነገርዋ፣ እንዳተዛረብዋ እዮም ከይዶም። እሱ ልዕሊ ኩሉ እዩ እንዳበሉ ከይዶም። እቲ ስኻትኩም ዝሰቐልኩሞ ንሱ ጎይታን ኣምላኽን እዩ እንዳበሉ። ናብ ከረን ክንድይብ ከለና እምበኣረይ ናይ ሰማይ ድምፂ ክንሰምዕ ኢና። ናይ መለኮት ድምፂ ክንሰምዕ ኢና። ናይ መንፈስ ቅዱስ ድምፂ ክንሰምዕ ኢና። ክንለማመድ ኢና። ክብሪ ኣምላኽ ይኹን። ብኡ ዝተመርኩ ፍቱው ወደይ። ኣቦ ዝመስከረሉ እዩ። ሰማይ ዝመስከረሉ እዩ። መንፈስ ቅዱስ ዝመስከረሉ እዩ። ክብሪ ንእግዚኣብሔር ይኹን። ሃሌሉያ። ሓቀኛ ኣምልኾ ይመሃሩ። ቀዳማይ ካብ ትጸበይዎ ዝተረድእዎ ደረጃ ክወርዱ ኣይደልዩን እዮም። ፍቓድ ኣምላኽ ዝሓቱ ሰባት እዮም። ካብ ነፍሶም ንብጻዮም ዝሓልዩ፣ ዘፍቅሩ፣ ዝሓስቡ ሰባት እዮም። ክብሪ ንኣምላኽ ይኹን። የዒንቶም ከዓ ዝበርሀ እዩ። ናይ ሰማይ ድምፂ ምስማዕ ዝተላመዱ እዮም ኣብ ከረን ዝደየቡ ሰባት። ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ስለዚ ኣብ መጨረሻ መልእኽተይ እምበኣር እዚ እዩ። ኣብዚ ዓመት እዚ ብሕብረት ናብ ከረን ንደይብ፣ ብሕብረት ናብ ስፍራ ንደይብ። ብሓባር መታን ክንዓቢ፣ ሓቀኛ ኣምልኾ መታን ክንመሃር፣ ካብቲ ዝበጻሕናዮ ደረጃ መታን ከይንወርድ፣ እንዳወሰኽና መታን ክንከይድ፣ እግዚኣብሔር ፍቓድ ኣምላኽ ከዓ መታን ክንለማመድ፣ ኣምላኽ ዝተመስገነ ይኹን። ብሕብረት ናብ እንታይ ንደይብ? ናብ ከረን ንደይብ። እስኪ ብሕብረት ኣብዚ ዓመት እዚ ናብ ከረን ክድይብ እየ በሉ። ብሕብረት ኣብዚ ዓመት እዚ ናብ ከረን ክድይብ እየ በሉ። እንዳጸለና ክብሪ ንእግዚኣብሔር ይኹን። ሃሌሉያ። ብሕብረት ናብ ከረን ክንድይብ ኢና። ብሕብረት ናብ ከረን ምድያብ ክኾነልና እዩ። ኣምላኽ ዝተመስገነ ይኹን። ሃሌሉያ። ማቶፖሶሮ ጂላቫዲያ ሴሌቬንዳ ረብሃዲየና ሶፕሮዚያ። ብኢየሱስ ክርስቶስ ስም ይጽልይ ኣለኹ። ብሕብረት ምድያብ ይኹነልና። ብሕብረት ናብ ከረን ምድያብ ይኹነልና። ብሕብረት ናብ መስዋዕቲ ምድያብ ይኹነልና። ብሕብረት ኣብዚ ዓመት እዚ እግዚኣብሔር ኢድ ንኢድ ተተሓሒዝና እግዚኣብሔር፣ ልቢ ንልቢ ተዋሂብና እግዚኣብሔር፣ ናብ ብሕብረት ክንድይብ እግዚኣብሔር ኣቦየ ጽልይ ኣለኹ ብኢየሱስ ክርስቶስ ስም። ማላቫኒያ ሎ ፕራዛንዳ ላጀንዳ ሎ ብራባዲያ። መንፈስካ ይፍሰስ። ናይ ሕብረት መንፈስ፣ ነቲ ማእሰር ሰላም እግዚኣብሔር ኣቦ ዝሕሉ ናይ ሕብረት መንፈስ፣ ናይ ሓድነት መንፈስ፣ ናይ ጸሎት መንፈስ ኣብ ጉባኤና ይፍሰስ ኢለ እጽልይ ኣለኹ። ሃሌሉያ። ኣዚኻ ተባረኽ፣ ኣዚኻ ኸኣ ተመስገን። ኩሉ ካባኻ፣ ኩሉ ኸኣ ብኣኻ፣ ኩሉ ንዓኻ እዩ። ካባና ዝኾነ ነገር የለን። ክብሪ ንበካ ኣለና ብኢየሱስ ክርስቶስ ስም። ጣቕዒትና እልልታና ንእግዚኣብሔር ክንህቦ ኢና። ክብሪ ንእግዚኣብሔር ይኹን።